መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ዮሃንስ። ሸኾርተት፣ ኣታ ኣለኻ ዲኻ? Good morning, good morning, good morning. እንታይ ደኣ ለይቲ ምድሪ ደኣ ደዊልካ ደኣ ደሓን? እንታይ ለይቲ? ንዓና ቀትሪ እዩ። ስማዕ እንዶ፣ ኣብ ጀርመን ደይኮንካን ትቕመጥ? ሕጂ ካብ ዝገርመካ ሎማዓንቲ መጀመርያ ግዜ ንግሆ ተሲእና። እዋ። ሕጂ ገዓተይ ሾሊቓትለይ ክንብል ጸኒሕና። ገዓት ትግዕት ኣላ እምበይትና። እወ፣ ዳየት ገለ መለኻ ደኣ። ዋ፣ ሰንበት? ሶንስ ካብ ረቡዕ እዩ ዳይት። ኣላ ጆን። By the way፣ ገዛ ከመይ? ዮሃና ክብለካ እየ ድውል ዘለኹ። ናይ ምንታይ? እንታይ ናይ ምንታይ? ናይ ምንታይ ኢልካ ዘረባ ደለይ? መበል 30 ዓመት ናጽነት ናይ ኤርትራ ንብዕላ ኣለና። ኤርትራዊ ዶ ኣይኮንካን? ንዓኻን ነያኻን እያ እዚኣ። ኣታ? እዚ ኣያይ ትብሎ እኮ ንዓና ጥይትና እዩ። ትፈልጥ ዲኻ? ኣነስ ምናልባት እዛ ዓመት እዚኣ ምናልባት ልቢ ገይሩ ከምዚ ናትካ ቁሩብ ዋ፣ ተጎበዘ ኣይፈለጥን እዩ። ጀናወ፣ ሕማቕ ዲኻ ሓዲርካ? ኣመላልሳኻ ደስ ኣይበለን ሎሚ። ዋይ፣ ረሲዐልካ ሓወይ። እንታይ እስከ? ንግሆ ለይቲ ሲ፣ ለይቲ ብሕልሚ ማለት እዩ ሎማዓንቲ። ቴሌፎን ክዕልል ሓዲረ ምስ ካብ ሰበይተይ ዘይጽቡቕ ሰበይቲ። ኣታ? ደሓን ዝኾነት ማለት እዩ። ማለተይ ጆን፣ ጆን፣ ሰበይተይ ሽኮር። ጆን፣ ምሳኣ ጆን፣ ዘላ። ኣብ ራድዮ ኢኻ ዘለኻ እታ ወዲ? ኦ፣ ዳይተይከ። ኣገባብ ግበር። ዋ። ዋ፣ እሞ ኣያይ ደው በለልና። ከምዚ ኣብ ዩቲዩብ ዝብልዎ ዘለዉ ዮኒ፣ ዕድመን ጥዕናን ሃበልና። ኣንታ እዚኦም ከመይ፣ እንታይ ኢኻ ትብል ክትሓርቕ ከለኻ? ኣፈር ብላ። ኣያይ ደው በለልና። ዋ። እምባ ዘንጊዕኻኒ። ነ፣ ነ፣ ዘንጊዐኩ። ኣነስ ዮሃና ክብለካ ደው ኢለ ካልእ ዋላ ሓንቲ። ኣብ መደብ ሰዓት ገና ኣይተበራበርካን፣ ርእየካ እንደ ዘለኹ። ያ፣ ሶ። እታ ሕልሚ በቐጽላ። ዋ፣ ምዃን ንዓኻ እንድያ እታ ሕልሚ እኮ ከመይ ድያ ነይራ? ጽቡቕቲ ጓል ክዕልል ሓዲረሲ። እወ። ንስኻ ምስ ደወልካለይሲ፣ ዋይ፣ ኣነ ዓለም ብላሽ። ያ። ሓቆም እዮም ኣቦታትና እንታይ ይብሉ መሲልካ? ናይ ቀዳምን ሰንበትን ሕልምስ ኣይሕሰብን እዩ። እወ፣ ፋልሶ እዩ፣ እወ። ፋልሶ ምዃና ሕጂ ረጋጊጽና። ኣነ ጽቡቕቲ ጓል ጽበ ሸኾርተት ድውለለይ። ናይዛ ዝበልካያ ትዕርያ ትደሊ ነገር ተለካ ሕጂ ዕድል ክበካ። ናይ ምንታይ? ዋ፣ ዘድልን ዘየድልን ተዛረብካ ዓንቶ። ጽቡቅ ጌርና እሞ ክነረዳው። እወ። ትጉሽተት። የላ ሓወይ፣ እንታይ መሲልካ ሕጂ ከም ምንታይ ሕሰቦ መሲልካ ሕጂ ኣብ ራድዮ እንዲና ዘለና ኣብ ቁም ነገር። ኦኬ። ንግደፎ እቲ ላግጺ። እወ። ሓደ ሰብ ከመይ መሲልካ፣ ከምዚ ሓደ ሰብ ይምርዖ እሞ እወ። ስድራ ብኸምኡ ተረዳእኩኻ ሓይሽ። ኣራይ እስከ ረዳእኒ። ይምርዖ እሞ ይወልድ ገለ መልሳት ይፋታሕ። ምስ ሰብ እዚ። እወ። ምስ ተፋትሐሲ ድሕሪ 4 ዓመት ገለ ምስ ረኸብካስ መዓልቲ መርዕኡ እንኳዕ ሓጎሰካ ትብሎ። ወታ ኮይነ ኢልካ ተፋቲሕካ። ዋ። መሓደራ እሱ ደኣ። መካይዳኻ ሽዑ ኣብ ክንዲ ሽዑ ትቁጠብ፣ ኣብ ክንዲ እቲ፣ ኣብቲ ሰዓት እቲ ንስኻ ሓዳርካ ትገብር፣ ነየኖጆ ክትብል፣ ሓዳርካ እውን ትስእን ማለት እዩ። ስለዚ ሕጂ ሲ እዋ። ኬድካ እንኳዕ፣ እንታይ ዝበሃል፣ ርሑስ ጋማ እንኳዕ ናይ መርዓ መዓልትኻ እዩ ነይሩ፣ ንዓ ንሳዕስዕ ኣይትብሎን ኢኻ። ንዑ ከማን እንታይ ቀሎ መሲልካ? እዋ። እታ መዓልቲ ፍትሑ ክተብዕለሉ። ጆን። ተረዲእካ? ሕጂ እንታይ ክብል ደልየ? ሕጂ ኻሲ በዓል ናጽነት መጽዩ፣ ክንደይ ደም ዝፈሰሶ፣ እዋ። ብክንደይ ዋጋ ዝተኸፍሎ ናጽነት መጽዩ ግን እዋ። ነቲ ህዝቢ ሕጂ እንኳዕ ኣብቅዓካ ተልካያሲ እዋ። ቁስሉ ምጉዳእ እዩ። ተረዲእካኒ? ከምኡ መስለካ? ያ፣ ከመይ ኣነ እቲ ናጽነት ኣይንስሕቶ ኢልና መጽዩ ግን የለን። የለን። እወ፣ ናይ መን ሕመቕ እዩ ግን? ናይቶም ዘምጽኡ ድዩ ዋላ ናትካ? ናትና። ነጊረካ እኮ። ናይቲ ዝተመርዓወ እኮ ኢለካ። ስማ እስከ። ገለገለ ጽሑፍ ናትካ ኣንቢበ ነይረ ፌስቡክ። ጠንቀምቀም ክብል ዘይኣትዎ የብለይን እንዴ? ዋ፣ ትግርኛ ኣንቢብካ ትኽእል ዲኻ ሸኾርተና? ኣንብቡለይ ከኣ ብል ሓንሳብ ሓንሳብ። እሞ ሕጂ መደወሊኻ ምኽንያት ፈሊጠ እያ። ኦ፣ ሕጂ ኣብኣ ገለ ተዘክሮታት ናይ ሳዋ ዶ ገለ መለ ትብል ነርካ እሞ፣ ናፊቕካ ተኾይንካስ ዋላ ጎፋውንድሚ ጌርና ኣብዚስ ሳዋ ክንመልሰካ እየ። ናይ ክትመልሰኒ እታ። ዋ፣ ጸጽቡቕ ኢኻ ትጽሕፍ ነርካ ኖ። ሕጂ ሽም ቀይሩ እምበር እዚ ጎፋውንድሚ እወ። ኢኹም ትብሎ? እወ። ናብዚ ዓዲ ክመጽእ ከለኹ ከኣስ ኣዋጺኦም እዮም ሰዲዶምኒ፣ ካብ ዝገርመካ። ኦኬ። ዓርከይ ነይሩ ሓደ እንታይ ይብለኒ፣ "ኣዋጺናስ ንሰደካ ኣለና፣ ኣዋጺኦም ደኣ ከይመልሱኻ እምበር" ብለኒ ነይሩ። እወ፣ እሞ ከምኣ ትመስል ዘላ፣ ናፊቐ ናፊቐ ኣብዚሕካ። ናፍቖት ኣይኮነን፣ ተዘክሮታት ምሽ ኣሎ። እወ። ብኸምኡ እዩ፣ ብኸምኡ እየ ንሃበ። እስኪ ሓንቲ ካብቲ ትዝክሮ ናይ ሳዋ እስከ ንገረኒ። ካብቲ ብዙሕ ጽሒፍካ ዘለኻ ውሲ ሓንቲ ጥዕምቲ ምስዚ ተኸታታሊ መደብ ሽኮሪናታት ትኸይድ፣ ናይ ሽኮሪናታት ዕላል። ናይ ንሳ ዘይኮነስ ኣብዛ መወዳእታ፣ እታ ናይ መወዳእታ ጸሓፍኩዋ። ኦኬ፣ ኦኬ፣ ኦኬ። ኣብዚ ቀረባ ኣላ። ተጸበየኒ፣ ሶሪ። No, no problem. Take your time. ዋ፣ ገዓትካ ትዝሕለኒ ኣለኻ በዚ ሰዓት። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ተዳሊኻ ዲኻ? I'm ready. ዋ፣ ስብዓን ዶ ሳንሱር ከይገበርካ ተመሓላልፍ ዲኻ ሸኾርተዳ? ብዘይ ሳንሱር ንዓኻ እሞ ኸኣ። እሙን ኣገልጋሊ የልካ። ናብ ልብኻ ስለ ተመለስካ ሕጂ? ከምዞም ናይ ውሽጢ ሃገር ዘለዉ ስነ ጥበበኛታት ኢልካ ንበቃ። እወ። ግርም በል። ካብ ተዘክሮታት። ናይ መጀመርያ ታዕሊም እተን ሰለስተ ሰሙን ኩላ ትጣለቃ ነይራ። ኣብ ሳዋ እዩ እዚ ሕጂ? ኣብ ሳዋ እዩ። እወ። ናይ መዓስ ክነግረካ መእተዊ ገብረልካ 2008 22 ዙርያ። ኦኬ። ብ53። ናይ መጀመርያ ታዕሊም እተን ሰለስተ ሰሙን ኩላ ትጣለቃ ነይራ። ካብኡ ከፊእና ዝነበረ ግን ካብ ታዕሊም መጺኻ እተን ዘለዋኻ ናይ ዕረፍቲ ግዜ ክሳብ ናይ ምሳሕ ሰዓት ዝኣክል ብያቲ ማንካ፣ መስተይ ሻሂ፣ ኮምብላ፣ ኮንጎ፣ ገለመለ ክትወሃብ ትጽበየን ካብቲ ውዕልካዮ ዝመጻኻ ተወሳኺ ግድል እዩ ነይሩ። በቲ ኮይኑ በቲ ትምህርቲ ኣብ ጀመርናላ መዓልቲ ኣብ ሓይልና ዘጋጠመ ክሳብ ሕጂ ዘይርስዓ። እወ። ሓደ ብሩኽ ዘርኢ ዝኾነ ሰብ ሽንቲ ኣብ ናይ ማይ ሰሓ መስተይ ሸይኑ ኣብ ወልደዝጊ ዝድቅሰላ መናፈሻ ትሕቲ ዓራቱ ኣቐሚጡ ሓደረ። እዚ ወልደዝጊ ዝብለካ ዘለኹ እወ። መርሓ ሓይሊ እዩ። ካብቶም ዘይድፈሩ እዮም። ኦኬ፣ ሸይኑሲ ኣብ ትሕቲ ዓራቱ ኣቐሚጥዋ? እወ። ኦኬ። ብሩኽ ዘርኢ። ኦኬ። እዚ ብሩኽ ዘርእስ ምናልባት ዶ ንጽቡቕ ሓሲብዋ ኣብኡ ኣቐሚጥዋ ክኸውን ሓቢርና ንርኣዮ። ኦኬ። ሃየ ዲኻ ትብልዮኒ? ሃየ ናይ ብሓቂ። እታ ብሃንቀውታ ንጽበያ ዝነበርና መዓልቲ መጽያስ ኩላ ክዳውንታ ቀያይራስ ጺጽ ሚጽ ኢላስ መስርዓ ሒዛ ተሰርዐት። ሃንደበት ሓሜ ዝተባህለ ዓላማይ ናይ ማይ ሰሓ ሒዙ ኣብ ቅድሜና ደው በለ። ኣነ ኸኣ ኣብ ውሽጠይ ኣንታ እዞም እንዳ ሻዕብያ ደኣ ጸበል ነጺጎም መሪቖም። ኦኬ። ጸበል ነጺጎም መሪቖም ንትምህርቲ ከፋንዉና እዮም ኢለ ተገረምኩ። እወ። ወዮ ዓላማይ እዚኣ መን ሸይንዋ ኢሉ ሓተተ። ትም ሕትም ትሕምሕም ኮነት መሬት። እወ። ሕጂ እውን ብዓውታ ኣብዚኣ ሸንካ ኣብ ቅድሚት ውጻእ ቁልጡፍ ዝብል ትእዛዝ ኣመሓላለፈ። ሞይቱ ድዩ ወጽእ? ብሩኽ ዘርእስ ብሩኽ እምበር ዓሻስ ኣይነበረን። እወ። ምስ ሰብካ መዓት ዳርጋ ገዓት ኢሉ ገዓቱ ከቋሲ እዩ መሪፁ። ኣይ ሚን ታፍታ ኣብሪቑ ዝሸና ሽንቱ። ያላ ኩላትካ እዳውካ ዘርግሕ እንዳበለ ናይ ብሩኽ ዘር። ያላ ኩላትካ እዳውካ ዘርግሕ እንዳበለ ናይ ብሩኽ ዘርኢ ዘርኢ ሎሽን ኣብ ኢድና ዘርኣልና ብለኩም። ኦ ኖ። ሕጂስ እኒ ግደፋ። ኣንታ ጆን ሓወይ፣ ጽቡቕ ተዘክሮታት። እዚ ከመይ ጌርካ ትርስዖ? ፓርፊም ተረኺብለይ እያ። እቲ እታ ተቐማቒምና እታ ዝበለጸት ክዳውንትና ተኸዲንና ዝተዳለናያ መዓልቲ ዘርኢ ሎሽን ኣበላሻታ። ኣብ ትምህርቲ ካብ ሰብ ክንሃድም ውዒልና ኣብለኩም። መን ክቐርበካ? በዚ ናይ ሎሚ ኣበሃህላ ኸኣ ርሕቀትና ሓሊና ሶኒ ኣሕሊፍናያ። ትዝክርዋ ዶ እዛ መዓልቲ እያ ትብል ነይራ እሞ ምናልባት ወላ ኣንቢብካያ ትኸውን ኢኻ ዮኒ፣ ግን ከምዚ ኣስተማቐርካያ እንትኸውን እንታይ? ኖ ኖ፣ ኣነስ ኣርእስቲ ሳዋ ገለ መለ ኣቢለ እሞ ገለ ናፊቕካ ከይትኸውን ኢለ ሓሲበ። ናፍቖት ኣይኮነን፣ ናፍቖት ኣይኮነን። ናይ ብሓቂ ጽብቕቲ። እሞ ደቂ ኣብቲ ሽዑ ዝነበሩ ምሳኻ ክንደይ ካልካ ን2008? 2008። 2008። 22። ደሃይ ግበሩ በሎም እሞ ንሳቶም ከዓ ንስኻ ትገብሮ ዝነበርካ ከዕልሉና ምእንቲ። ወይ ኣነ እኮ እዚኣ ከማን እኮ ኮስቶ ገይርዋ ኣይበልና፣ ሽም ኣይጠመቕናን እኮ። ብሩኽ ዘርኢ እንዲኻ። ሕጂ ኣብ ናይ ግሩፕ ኣላ ከምኡ ሰይድያስ ንምንታይ ብሩኽ ዘርኢ ኢልካዮ ዝብል ነቐፌታ መፂሞ መን ደኣ ክንብሎ፣ ወላ ናቱ ፀበልሲ ኣብዚ ዓዲ ብፂሕና ክኸውን እዩ። ፈትዮ ኣለኹ ተሓሳስባ ናትካ፣ ቨሪ ፖዚቲቭ። ኩሉ እቲ ሕማቕ እኮ ንፅቡቕ ተለዊጥካ ኩሉ ፅቡቕ እዮኒ። ከመይ ከለኻ ጆን ሓወይ? ከመይ ኣለኻ? ሰላም ሰላም ሰላም። ኤቭሪቲንግ ኦኬ? ኩሉ ሰላም ብወገንኩም? ስድራ ከመይ? ኩሉ ሰላም፣ ኩሉ ሰላም። ርሑስ ኣውደ ኣመት። እንታይ እየ ክጋብዘካ ኸኣ? መሰልካ እዩ ሕጂ። እዚ ኩሉ ዕሊልካና ደኣ እሞ። እንታይ ኢኻ ትፈቱ? ዋ፣ ምስዚ ዘሎ እስከ ምስዚ ዘሎ ናይ ፍረ ሰላም ጋብዘኒ እንታይ ደኣ? ኣየነይቲ? ካልእ ካልእ ሓርነት ኣሎ። ካልእ ሓርነት ኣሎ። ጠዋሊ ጠዋሊ። ንስኻ ኸኣ ንማዳም ሰላም በለለይ። ክብለልካ ክብለልካ። ክብርቲ ሽኮሪና በዓልቲ ቤትካ። ዋ፣ ሕጂ በዚ ትፍክርያ ዘላ ምስ መን ሰበይቲ ኢኻ ለይቲ ትኣሉ? ባዕልኻ ኩላ ፋሕ ኣቢልካ ሕጂ ሰሓና ደኣ። ኣነ ሕጂ ገዓት የለ ገለ የለ። ዋይ። ኣፋሪቕካዮ እንዲኻ? ኣፋሪቕካዮ። ዘይጀመርኮ ዝሕሉ። ኣብ ዘይኮን ሰዓትካ ዮኒ። ካልእ መዓልቲ ከምዚ ሰንበትሲ ንገረኒ፣ ክድውለልካ ቆሪስካ ጽናሕ ገለ ኢልካ። ተነጊረካ ደኣ እሞ ኬፍ የብሉን ጆን ሓወይ። ኦኬ፣ ናወያ። ኣብ ደስ ዝፀዓበካ፣ ኣብ ደስ ዝበለካ ደውል። እወ። በቃ ንራኸቢና፣ ሰላም በሎም ገዛ። ጠዋሊ ጠዋሊ ጠዋሊ። ኦኬ፣ ናወይ፣ ታንክ ዩ። ሰላም በላን ማዳም፣ ኦኬ? ታንክ ኦኬ፣ ዩ፣ ታንክ ዩ ሓቢቢ፣ ታንክ ዩ። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ እምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።